ሻሎም፣ ሻሎም፣ ሻሎም። ቤተሰብ እግዚኣብሔር ኣምላኽ ሰላምን ጸጋን ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን እየ፣ ካብ ንክርስቶስ ዝገልጽ ዓለም ለኻዊ ቤተ ክርስቲያን ስቶክሆልም ሽወደን ማለት እዩ። ክብሪ ንእግዚኣብሔር ኣምላኽ ይኹን። እዚ ናይ መዓልቲ ፕሮግራምና ናይ መዓልቲ ቃል ንካፈለሉ እዩ። ነዚ መዓልቲ ዝኸውን ናይ እግዚኣብሔር ቃል ድማ ሓቢርና ክንካፈል ኢና። ክብሪ ንእግዚኣብሔር ይኹን። ሎማዓንቲ ንካፈሎ ቃል ትሕትና ዝብል እዩ። ክብሪ ንእግዚኣብሔር ይኹን። ትሕትና። ሃሌሉያ። ትሕትና ኣብ መጽሓፍ ቅዱስ ካብቶም ዋናን ኣገደስትን ናይ ዕብየት ጎደና ሓደ እዩ። ትሕትና ዝተረድኦ ክርስትያን ኣብ ህይወቱ ውጽኢቱ ትሪኦ ኢኻ። ትሑታት ኩሉ ግዜ እንዳለዓሉ ክልዕሉ ከለዉ ይረኣዩ እዮም። ዕቡያት ድማ ኩሉ ግዜ እንዳተዋረዱ ክዋረዱ ከለዉ ይረኣዩ እዮም። ትሕትናን ትዕቢትን ክልቲኦም ከብድን ሕቖን እዮም። ናይ ክልቲኦም ጥቕሚ ድማ ከብድን ሕቖን እዩ። እቲ የዋርደካ፣ እቲ ድማ የኽብረካ ማለት እዩ። ስለዚ ሎሚ ስለ ትሕትና ገለ ሓሳብ ክንርኢ ኢና። ክብሪ ንእግዚኣብሔር ይኹን። ቀዳማይ መልእኽቲ ጴጥሮስ ምዕራፍ 5 ካብ ጥቕሲ 5፣ ኣቱም መንእሰያት ከምኡ ነቶም ዝዓብዩኹም ተገዝእዎም። ኣምላኽ ንዕቡያት ይመዓቶም፣ ንትሑታት ግና ጸጋ ይህቦም እዩ እሞ፣ ኩላትኩም ንሕድሕድኩም ምእንቲ ክትግዝኡ ትሕትና ተዓጠቑ። ዋው! ርኢኹም፣ ኣምላኽ ንትሑታት ግና ጸጋ ይህቦም እዩ። ብኻልእ ኣዘራርባ፣ ናይ ጸጋ ጎደና፣ ናይ ጸጋ መንገዲ፣ ካብ ጸጋ ናብ ጸጋ ዘሳግረካ መሪሕ ትሕትና ይበሃል። ትሕትና ኣብ ዘለዎ full of grace ኣሎ። ትሕትና ኣብ ዘለዎ ንኹሉ ዘኽእል ጸጋ ኣምላኽ ኣሎ። እግዚኣብሔር ባህ ኢልዎ ጸጉኡ ዝለቆ ኣብቲ ትሕትና ዘለዎ ስፍራ እዩ። ንኹሉ ነገር ዘኽእለና ድማ ጸጋ ኣምላኽ እዩ። ከም መጠን ጸጉኡ ዝተገልጸ ኢና ክንዓይ ንኽእል። ከም መጠን ጸጉኡ ዝተገልጸ ኢና ሓሳብ ኣምላኽ ከነስምር ንኽእል። ከም መጠን ጸጉኡ ዝተገልጸ። ኣሕዋት፣ ጸጋ እንተዘየለ ተዛረብቲ ጥራሕ ኢና ደኣ እምበር ኣድማዕቲ ኣይኮናን። ምኽንያቱ ጸጋ እዩ ክትዓይን ክትሰርሕን ዝገብረካ። ነገር ግን እዚ ንኹሉ ዘኽእል ጸጋ ኣምላኽ ኣብ ህይወትና ስፍራ ክሕዝ፣ ንዕዮ ኣምላኽ፣ ንሓሳብ ኣምላኽ ክግለጽ እንተ ደኣ ኮይኑ ትሕትና ክንዕጠቕ ኣለና። ስለዚ መጽሓፍ ደጊም ብጊዜኡ ንሱ ልዕል ምእንቲ ከብለኩም ኣብ ትሕቲ እታ ጽንዕቲ ኢድ ኣምላኽ ትሕት በሉ። ንሱ ይሓልየልኩም እሞ ንኹሉ ሓልየትኩም ናብኡ ኣውድቕዎ። ርኢኹም፣ እግዚኣብሔር ንዕቡያት ይመዓቶም ኢሉ መጽሓፍ ቅዱስ ኣግሂዱ። እንታይ ማለት እዩ መሲልኩም ኣሕዋት? እግዚኣብሔር ወዱ ኹን ኣገልጋሊ ይኹን whatever it is፣ ነገር ግን ኣብ ናይ ትዕቢት ስፍራ እንድሕር ኣለኻ፣ ንናትካ ጎደና ኣምላኽ ባዕሉ ይቃወሞ እዩ። ዋይ ተደኣ ኢልኩምኒ፣ ትዕቢት ካብ ኣምላኽ ስለ ዘይኮነ ንኣምላኽ ከስምሮ ኣይክእልን እዩ። ስለዚ ኢና ኩሉ ግዜ ንልብና ኣብ ናይ ትሕትና ስፍራ ጥራሕ ክርከብ ክንሕልዎ ኣለና። ትሕትና ካብኡን ብእኡን ንዕኡን ትብል ቃል ዝኣተዎ ሰብ እሱ እዩ ክትሕት ዝኽእል። ሃሌሉያ፣ ኣሜን። ስለዚ እቲ ካብ እግዚኣብሔር ዝተዋሃብናዮ ነገር ኣብ ህይወትና ዓቕሚ እንዳወሰኸ ክኸይድ ንደሊ እንተኾይንና፣ ካብኡን ብእኡን ንዕኡን ኢልና ክብሪ እንዳሃብና ክንትሕት ይግበአና እዩ። ርኢኹም፣ ትሕትና ኣብ ልብኻ ንሓውኻ እንተዘየቕሊልካዮ እዩ። ትሕትና ኣብ ልብኻ ንስኻ ካብ ሓውኻ ከም ትዓቢ ንርእስኻ እንተዘይርኢካያ እዩ። ትሕትና ሓውኻ ክብሪ ኣለዎ ብዝብል መልክዕ እንተርኢኻዮ፣ ዝጠቅም ነገር ኣለዎ ኢልካ ኣብ ልብኻ እንተቖሚጥካዮ፣ እዚ ካብቲ ሓደ ናይ ትሕትና መንገዲ እዩ። እንተ ደኣ ኣብ ሓውኻ ዘሎ ጸጋ፣ ኣብ ሓውኻ ዘሎ ናይ እግዚኣብሔር ነገር ተንቋሽሽ እንድሕር ኮንካ፣ ትንዕቕ እንድሕር ኮንካ፣ ንሕና ደኣ እሞ ትብል እንድሕር ኮንካ፣ ኣብ ሓደጋ ክትወድቕ ትኽእል ኢኻ። የሱስ ጎይታ እዩ። መጽሓፍ ቅዱስ ከምዚ ይብል ኣብ ሉቃስ ምዕራፍ 14 ካብ 7፣ ነቶም ናብ ምሳሕ እተጸውዑ ድማ ኣውራ መቐመጢ ከም ዝሓረዩ ምስ ረኣየ፣ ምስላ መሰለሎም። ከምዚ ኢሉ፣ ሓደ ናብ መርዓ እንተዓደመካ፣ ኣብቲ ኣውራ መቐመጢ ኣይትቀመጥ። ዝቅመጥ ካባኻ ዝኸብር ካልእ ጸዊዑ እንተኾነ፣ እቲ ንዕኡ ንዓኻ ዝጸውዐ መጺኡ እዛ ስፍራ እዚኣ ነዚ ሕደገሉ ክብለካ እዩ እሞ፣ ሽዑኡ እናሓፈርካ ናብ ታሕቲ መቐመጢ ክትወርድ ትጅምር። ርእሱ ዘዕቢ ኩሉ ክዋረድ እዩ፣ እቲ ርእሱ ዘዋርድ ከኣ ክኸብር እዩ እሞ፣ እንተ ተዓደምካ፣ እቲ ዝዓደመካ መጺኡ ዓርከይ ናብ ላዕሊ ደይብ ምእንቲ ክብለካ፣ ኬድካ ኣብ ታሕቲ ስፍራ ተቐመጥ። ሽዑ ኣብ ቅድሚ እቶም ምሳኻ ዝምስሑ ኩሎም መቓምጥኻ ክብረት ክኾነልካ ኢሉ። ርኢኹም? እቲ ንርእሱ ባዕሉ ዘዕቢ፣ እቲ ንርእሱ ባዕሉ ዝገልጽ፣ ንሱ ይዋረድ ኢሉ። እቲ ንርእሱ ኣብ ቅድሚ ኣምላኽ ዘትሕት ግን፣ እሱ እግዚኣብሔር ኣብ ማእከል ብዙሓት የኽብሮ ኢሉ። ኣሕዋት፣ ኩሉ ግዜ ትሑታት ሰባት ኣብ ልቢ ሰባት ዓበይቲ እዮም። ዕቡያት ሰባት ግን ኣብ ልቢ ሰብ ናእሽቱ እዮም። ኣብ ልቢ ሰብ ናእሽቱ እዮም፣ ኣብ ልቢ ኣምላኽ ናእሽቱ እዮም። ሓደ ነገር ክነግረኩም፣ መጎስ ኣምላኽ ኣብቶም ትሑታት እዩ ዝግለጽ። ርኢኹም? ብዙሕ ጽቡቕ ነገር ክህልወና ይኽእል እዩ። ካብ እግዚኣብሔር ዝኾነ ጸጋ ክህልወና ይኽእል እዩ። ፖቴንሻል ክህልወና ይኽእል እዩ። ዘለና ግን መጎስ ኣምላኽ ተሓዊስዎ ኣብ ልቢ ብዙሓት ስፍራ ክሕዝ ንደሊ እንድሕር ኮይንና፣ ብትሕትና ንመላለስ፣ ብትሕትና ንኺድ። መጽሓፍ ቅዱስ ናይ መጨረሻ ከምዚ ዝብል ቃል ኣሎ። ኣብ ምሳሌ፣ ምሳሌ ምዕራፍ 18፣ ልቢ ሰብ ቅድሚ ውድቀት ልዕል ይብል፣ ትሕትና ኸኣ ንኽብረት ትቕድማ። እዘን ክልተ ቃል ክገድፈኩም ኣሕዋት። ልቢ ሰብ ኢሉ ቅድሚ ውድቀት ልዕል ይብል ኢሉ። እንታይ ማለት እዩ መሲልኩም? ልቢ ሰብ ቅድሚ ውድቀት ልዕል ይብል ማለት ውድቀት ትዕቢት ምስ መጸ እዩ ዝመጽእ። ብኻልእ ኣዘራርባ ውድቀት ዓጺድ ናይ ትዕቢት እዩ። ትዕቢት ድማ ናይ ውድቀት ዘርኢ እዩ። ጻዕዳ ስርናይ ዘሪእካ ጸሊም ጣፍ ኣይትዓጽድን ኢኻ። ትዕቢት ዘሪእካ ድማ ክብረት ኣይዕጸድን እዩ። ዓጺድ ናይ ትዕቢት ውርደት እዩ። ቀጺሉ ብታሕቲ ድማ ትሕትና ኸኣ ንኽብረት ትቕድማ። ጽባሕ ክብረት ትደልዩ ዲኹም? ጽባሕ ዕቤት ንደሊ ዲና? ንጽባሕ ኣብ ሎሚ ብምትሓትና ኢና ጽባሕ ናይ ክብሪ ግዜ ንገብሮ። ኣሕዋት፣ ሓደ ነገር ክነግረኩም። ቅድሚ ክብረት ትሕትና እዩ ዝመጽእ። ቅድሚ ብጸጋ ምግላጽ ትሕትና እዩ ዝመጽእ። ትሕትና ምዕጣቕ እዩ ናብ ናይ ጸጋ ህይወት ዘእትወና። ብትሕትና ምዕጣቕና እዩ በቲ ኣባና ዘሎ ጸጋ ክንግለጽ ዝገብረና። ናይ ክብረት ዘርኢ ትሕትና እዩ። ክብረት ድማ ናይ ትሕትና ዓጺድ እዩ። ሻሎም።